ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤር ቲቪ? ንሎሚ ሓሙስ 24 መጋቢት ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ኤርትራውያን ተቐማጦ ጀርመን ሰፊሕ ህዝባዊ ሰሚናር ኣካይዶም። ጨንፈር መንእሰያት ሰራሕተኛታት ንኡስ ዞባ ባረንቱ ሻድሻይ ጉባኤ ኣቃኒዑ። ሕብረተሰብ ኣብ ከባቢኡ ንዝርከባ ግዳያት ፌስቱላ ንክሕከማ ከተባብዕን መዘኻኸሪ ቀሪቡ። ሩስያ መሸጣ ባህርያዊ ጋዝ ንተጻባእቲ እትብለን ሃገራት ብባጤራ ማለት ሩብል ከተካይድ ወሲና። ብላክ ቦክስ ናይታ ብ21 መጋቢት ዝተሓምሸሸት ቦይንግ 737 ተረኺቡ። ኣብ እስጳኛ ናህሪ ዋጋታት ዝቃወም ሰላማዊ ሰልፍታት እናሓየለ ምምጽኡ ተቓሊሑ። ዝርዝራት ዜና። ኤርትራውያን ተቐማጦ ጀርመን ብባህላውን ስነ ጥበባውን መደባት ዝተሰነየ ሰፊሕ ህዝባዊ ሰሚናር ኣካይዶም። ካብቲ ቦታ ንዝበጽሓና ዜናዊ ጸብጻብ ሻም ተወልደ ከቕርቦ እዩ። ኤርትራውያን ተቐማጦ ጀርመን ከም ኣካል ናይቲ መትከላዊ እምነት ንመድረኻዊ ግድነት ብዝብል ቴማ ካብ 5 ክሳብ 19 መጋቢት ኣብ መላእ ከተማታት ጀርመን ክካየድ ዝቐነየ መደባት ብ20 መጋቢት ሰፊሕ ህዝባዊ ሰሚናር ኣካይዶም። ኣብቲ ልዕሊ 500 ዜጋታት ብማንዛ ዝተሳተፎ ሰሚናር ቀዳማይ ጸሓፊ ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱን ጸሓፊ ሃገራዊ ሽማግለ ኣቶ ሙሴ ፍስሃየን ኣብ ዘስምዕዎ ቃል፣ ምብራኽ ንቕሓትን ምሕያል ጥምረትን ሃገራውያን ውዳቤታት እዋናዊ ተልእኾ ስለ ዝኾነ ብዝለዓለ ከም ዝስርሓሉ ገሊጾም። ጠቕላሊ ቆንስል ኤርትራ ኣብ ፍራንክፈርት ኣቶ ክብረኣብ ተኸስተ ብወገኑ፣ ተራ ደቂ ኣንስትዮ ኣብ ህንጸት ሃገር ብዝብል ኣርእስቲ ኣብ ታሪኻዊ ኣመጻጽኣ ቃልሲ ደቂ ኣንስትዮ ዓለም ብሓፈሻ፣ ናይ ኤርትራውያን ደቂ ኣንስትዮ ኣብ ምምጻእ ናጽነት፣ ምዕቃብ ልኡላውነትን መደባት ህንጸትን ድማ ብፍላይ ዘተኮረ ኣስተምህሮ ሂቡ። ኣደ መንበር ሃማደኤ ጨንፈር ጀርመን ወይዘሮ ዑቕባ ኣፈወርቂ ብግደኣ፣ ሃገራዊ ናጽነት ንምርግጋጽ፣ ጾታዊ ኣድልዎ ንምውጋድ፣ ከምኡውን ማሕበራዊ ፍትሕን ማዕርነት ደቂ ኣንስትዮን ንምርግጋጽ፣ ማሕበር ብዝተወደበ ኣገባብ ባይታ ዝፈጠረ ጽላል ምዃኑ ብምግላጽ፣ ጨንፈር ጀርመን ከካይዶ ንዝጸንሐ ንጥፈታትን ናይ መጻኢ ውጥን ስራሕን ኣብሪሃ። ንልዑል ኣበርክቶን ተወፋይነትን ኣባላት ሃማደኤ ጨንፈር ጀርመን ኣብ ኩሉ ሃገራዊ መደባት ዘመጎሰ ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ ድማ፣ ኣብዚ ተኣትዩ ዘሎ ሓድሽ መድረኽ እውን ዓጸፋ ከም ዝስራሕ ዘለዎ ጽኑዕ እምነት ገሊጹ። እቲ ህዝባዊ ሰሚናር ብባህላውን ስነ ጥበባውን መደባት ዝተሰነየ ምንባሩ ካብቲ ቦታ ዝበጽሓና ሓበሬታ የረድእ። ጨንፈር መንእሰያት ሰራሕተኛታት መንግስቲ ኣብ ንኡስ ዞባ ባረንቱ ንቕሓትን ውዳበን መሰረት ሓድሽ ታሪኽ ብዝብል ቴማ ሻድሻይ ጉባኤ ብ22 መጋቢት ኣብ ከተማ ባረንቱ ኣቃኒዑ። ሓላፊ ሃማመተኤ ኣብቲ ንኡስ ዞባ መንእሰይ ዓብደልዋሃብ ሱሌማን ኣብ ዘስምዖ መኽፈቲ ቃል፣ ኣብ ውሽጢ 3 ዓመታት ኣብ ምሕያል ንቕሓትን ውዳበን ከምኡ እውን ምስናቕ ሞያን ምዕዛዝ ተሳትፎን መንእሰያት ኣብ ልምዓታዊ መደባት ንዝተሰላሰለ ንጥፈታት ድሕሪ ምግላጽ፣ መንእሰያት ብዝሰርሕሉ ዓውዲ ተጠርኒፎም ኣበርክቶኦምን ጽልውኦምን ዘበርኽሉ ባይታ ንምፍጣር ዝተገብረ ኣወዳድባ እወታዊ ውጽኢት ከም ተረኽቦ ሓቢሩ። ሓላፊ ክፍሊ ፖለቲካን ውዳበን ሃማመተኤ ዞባ ጋሽ ባርካ ኣቶ ማርቆስ ግርማጽዮን ብወገኑ፣ ብውጽኢትን ስራሕን ውዳበን ዝልካዕ ኣበርክቶ መንእሰያት ንምርግጋጽ ብውህደት ምስራሕ ከም ዘድሊ ገሊጹ። ኣመሓዳሪ ዞባ ጋሽ ባርካ ኣምባሳደር መሓመድ ዓሊ ሕሩይ ድማ፣ ማሕበር ኣብ ዝተፈላለየ ትካላት ዝነጥፍ መንእሰያት ወዲቡ ብሞያኦምን ፍልጠቶምን ዘበርክትሉ ባይታ ንምጥጣሕ ዝገብሮ ዘሎ ጻዕሪ ከሐይል ብምዝኽኻር፣ መንእሰያት ንዝተራሕወሎም ዕድል ብግቡእ ተጠቂሞም፣ ተልእኾኦምን ዕማማትን ማሕበር ኣብ ሸቶኡ ንምብጻሕ ተሳትፎኦምን ኣበርክቶኦምን ከዕብዩ ተላብዩ። ኣብ መወዳእታ፣ ን3 ዓመታት እተገልግል ሓዳስ ኣካያዲት ኣካል ክትምረጽ እንከላ፣ ኣብ ኣገልግሎት ንዝጸንሑ ድማ ናይ ኣበርክቶን ምስጋናን ወረቐት ምስክር ተዋሂቡ። ሕብረተሰብ ኣብ ከባቢኡ ንዝርከባ ግዳያት ፌስቱላ ኣብ መወከሲ ሆስፒታል ዞባ ደቡብ ናብ ዝርከብ ማእከል ሕክምና ፌስቱላ ከይደን ንኽሕከማ ከተባብዕን ክኢላ መወለዳን ዶክተር ሃብተ ሃይለመለኮት ኣዘኻኺሩ። ዶክተር ሃብተ ነዚ ዘዘኻኸረ ወከልቲ ሰራሕተኛታት ትካላት መንግስቲ ዝኾና ኣባላት ሃማደአ ኣብ ንኡስ ዞባ ማይምነ ብ19 መጋቢት ኣብ መወከሲ ሆስፒታል ዞባ ደቡብ ንዝሕከማ ግዳያት ፌስቱላ ኣብ ዝበጽሓሉ እዩ። ኣብቲ ሆስፒታል ካብ ዝተፈላለየ ኩርናዓት ኤርትራ ዝመጻ ደቂ ኣንስትዮ ይሕከማ ከም ዘለዋ ዝጠቐሰ ዶክተር ሃብተ፣ ንቐንዲ ጠንቅታትን ሳዕቤናትን ፌስቱላ ዝምልከት ዝርዝራዊ ሓበሬታ ሂቡ። ሓላፊ ሃማደአ ኣብ ንኡስ ዞባ ማይምነ ወይዘሮ መሰለሽ ለገሰ ብወገና፣ ግዳያት ፌስቱላ ብዝረኸብኦ ሕክምናን ናብዮትን ሓውየን ናብ ሕብረተሰበን ክጽንበራ ምኽኣል ዓቢ ዓወት ምዃኑ ጠቒሳ፣ ነተን ነዚ ዕድል ዘይረኸባ ፌስቱላ ዝሕክምን ዝፍውስን ምዃኑ ኣብ ምእማን ብዝለዓለ ክሰርሓ ምዃነን ገሊጻ። ፖሊስ ንኡስ ዞባ ላዕላይ ጋሽ ተራ ሕብረተሰብ ኣብ ምክልኻል ገበናትን በደላትን ንምዕዛዝ ዝሕግዝ ጎስጓስ ካብ 10 ክሳብ 16 መጋቢት ኣብ ምምሕዳራት ከባቢ ሽላሎ፣ ዓዲ ጸጸር፣ መፍለጭ፣ ማይ ሽግሊ፣ ኣንቶረን ብሌናዮን ኣካይዱ። ኣብቲ ጎስጓስ ኣዛዚ መደበር ፖሊስ ንኡስ ዞባ ካፒተን በራኺ ተኽለማርያም ብሰንኪ ጉድለት ኣፍልጦ ሕጊ ዝፍጸሙ በደላትን ገበናትን ንምግታእ ክግበር ብዛዕባ ዝግብኦ ጥንቃቐታት ሰፊሕ መብርሂ ሂቡ። ሕብረተሰብ ኣብ መንጎ ሲቪላውን ገበናትን ሕግታት ዘሎ ፍልልይ ብግቡእ ክግንዘብን ካብቶም ብፍላጥ ኮነ ብዘይፍላጥ ዝፍጸሙ ገበናትን በደላትን ክሕየብን ዝመኸረ ካፒተን በራኺ፣ ግርጭታት ብዕርቂ ናይ ምፍታሕ ልምዲ ክድፍኣሉ፣ ከምኡ እውን ከበድቲ ገበናት ኣብ ምክልኻል ንገበናት ናብ ሕጊ ኣብ ምቕራብ ንቑሕ ተሳትፎ ክህሉ ኣተሓሳሲቡ። ተሳተፍቲ ብወገኖም፣ መብዛሕትኦም ዝፍጸሙ በደላትን ገበናትን ብሰንኪ ጉድለት ኣፍልጦ ሕግን ሸለልትነትን ዝስዕብ ምዃኖም ብምጥቃስ፣ ተመሳሳሊ ጎስጓሳት ብቐጻሊ ክካየድ ኣዘኻኺሮም። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ኣህጉራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ፣ ሩስያ መሸጣ ባህርያዊ ጋዝ ንተጻባእቲ ሃገራት ብሃገራዊ ባጤራኣ ማለት ሩብል ክተካይድ ፕረዚደንት ቭላድሚር ፑቲን ትማሊ 23 መጋቢት ወሲኑ። ፕረዚደንት ፑቲን ንኣባላት ካቢንኡ ኣብ ዝሃቦ መግለጺ፣ ተጻባእቲ ሃገራት ኣብ ልዕሊ ዋኒን ሩስያ ኣንቢረንኦ ዘለዋ ዘይሕጋዊ እገዳታት ሃገሩ ንዝነበራ እምነት ብኣሉታ ከም ዝጸለዎ ብምጥቃስ፣ ከም መልሰ ግብሪ ነቲ ዝገለጾ ኣማራጺ ክትወስድ ከም እተገደደት ኣፍሊጡ። ሃገራዊ ባንክ ሩስያን ዝምልከቶም ኣካላት መንግስትን ነዚ ለውጢ ኣብ መዳይ ክፍሊት ከተኣታትዉ ናይ ሰሙን ዕድል ከም ዘለዎም ፕረዚደንት ፑቲን ብተወሳኺ ሓቢሩ። መንግስቲ ሩስያ ኣብ ልዕሊ ፍርያት ነዳዲ ይኹን ባህርያዊ ጋዝ ናይ ሃገሩ እገዳ ምስ ዝውሰን፣ ንሃገራት ኤውሮጳ ዝግበር ቀረብ ባህርያዊ ጋዝ ከቋርጽ ከም ዝኾነ እዩ ኣጠንቂቑ ዝርከብ። ብኻልእ ወገን፣ ኲናት ዩክሬን ኣብ ልዕሊ ኣባል ሃገራት ኪዳን ሰሜን ኣትላንቲክ ኔቶ ዝፈጥሮ ስግኣት ብምዕራጉ፣ እቲ ኪዳን ኣብ ምብራቓዊ ዶባቱ ንዘዋፈሮ ወተሃደራዊ ሓይሊ ከደልድል ከም ዝወሰነ ኣፍሊጡ። ዋና ጸሓፊ ኔቶ ጀንስ ስቶልተንበርግ ትማሊ 23 መጋቢት ኣብ ዝሃቦ መግለጺ፣ ኣብ ሃንጋሪ፣ ስሎቫኪያ፣ ቡልጋርያን ሮማንያን ቁጽሪ ኣባላት ሰራዊት ኪዳን ንምውሳኽ ይስራሕ ከም ዘሎ ገሊጹ። ኔቶ ነዚ ዝሕብር ዘሎ፣ ፕረዚደንት ኣሜሪካ ጆ ባይደን ሎሚ 24 መጋቢት ኣብ ከተማ ብራስለስ ምስ መራሕቲ ኣባል ሃገራት ኪዳን፣ ጉጅለ 20ን ካልኦት መሻርኽቲ ሃገራት ኤውሮጳን ርክብ ከካይድ ምዃኑ ኣብ ዝግለጸሉ ዘሎ እዩ። እዚ ከምዚ ኢሉ እንከሎ፣ ዝኾነት ኣባል ጉጅለ 20 ንኻልእ ኣባል ሃገር ካብቲ ምትእኽኻብ ክትስርዛ መሰል ከም ዘይብላ ቻይና ትማሊ 23 መጋቢት ገሊጻ። ቻይና ነዚ ዝሓበረት፣ ገለ ኣባል ሃገራት ናይቲ ጉጅለ ምስ ውግእ ዩክሬን ብምትእስሳር ንቐንዲ ኣባልቲ ጉጅለ ዝኾነት ሩስያ ክትንጽላ ከም ዘይክእላ ይእምታ ምህላወን ብምውቃስ እዩ። ንሩስያ ንምንጻል ብሃገራት ምዕራብ ዝካየድ ዘሎ ንጥፈታት ንውግእ ዩክሬን መፍትሒ ክኸውን ከም ዘይክእል እዩ ዝሕበር። ፕረዚደንት ሩስያ ቭላድሚር ፑቲን ኣብ መወዳእታ ወርሒ ጥቅምቲ 2022 ኣብ ኢንዶኔዥያዊት ከተማ ባሊ ክካየድ ተወጢኑ ኣብ ዘሎ ዋዕላ ኣባል ጉጅለ 20 ክሳተፍ መደብ ከም ዘሎ እዩ ዝግለጽ። ኣብ 1999 ዝተመስረተ ጉጅለ 20 ሓደ ካብ ዓበይቲ ኣህጉራዊ ቁጠባዊ ምትእኽኻብ ምዃኑ ይጥቀስ። ሰብ መዚ ኣቪዬሽን ቻይና ንጥፈታት በረራ ዝምዝግብ ማለት ብላክ ቦክስ ናይታ ብ21 መጋቢት ዛጊት ጠንቁ ብዘይተነጸረ ምኽንያት ምስ 132 ተሳፈርታ ዝተሓምሸሸት ቦይንግ 737 ዝዓይነታ ነፋሪት ከም እተረኽበ ኣፍሊጦም። እቲ ክስተት ኣብ ታሪኽ ቻይና እቲ ዝኸፍአ ሰብኣዊ ክሳራ ዘስዓበ ናይ መጓዓዝያ ነፈርቲ ሓደጋ ምዃኑ ዝገልጹ እቶም ሰብ መዚ፣ ገለ ኣካላት ተሳፈርቲ ከም እተረኽበ ሓቢሮም ኣለዉ። ብመሰረት ተቖጻጸርቲ ኣካላት ኣቪዬሽን ቻይና፣ እታ ነፋሪት ሙሉእ መርመራታት ተገይሩላ ንበረራ ብቕዕቲ ምዃና ከም እተረጋገጸ እዩ ዝሕበር ዘሎ። ኣብቲ ስብርባር እታ ነፋሪትን ንብረት ተሳፈርትን ዝተረኽበሉ ኣኽራን ዝበዝሖ ከባቢታት ኣማኢት ሰብ መዚ ጸጥታን ወለንተኛታት ተዋፊሮም ከም ዘለዉ ዝገልጹ ጸብጻባት፣ ካብቲ ሓደጋ ብህይወት ዝሰረረ ክህሉ ዘሎ ተኽእሎ ምህሙን ምዃኑ ሓቢሮም። ኤውሮጳዊ ሕብረት ንሰራዊት ማሊ ክህቦ ዝጸንሐ ስልጠናታት ክውንዝፎ ምዃኑ ኣፍሊጡ። እቲ ሕብረት ነዚ ዝገለጸ፣ ንጸጥታዊ ውሕስነት ናብቲ ከባቢ ኣዋፊርዎ ዘሎ ሰራዊት ብዝምልከት ናብ መንግስቲ ማሊ ዘቕረቦ እማመ እወታዊ ምላሽ ከም ዘይረኸበ ብምሕባር እዩ። ኤውሮጳዊ ሕብረት ካብ 2013 ንሰራዊት ማሊ ስልጠና ክህብ ምጽንሑ እዮም ጸብጻባት ዘረድኡ። ግዳማዊ ወተሃደራዊ ምትእትታው ቀንዲ ጠንቂ ናይቲ ኣብ ሃገሩ ተፈጢሩ ዘሎ ጸጥታዊ ቅልውላው ምዃኑ ዝወቅስ መንግስቲ ማሊ፣ ካብ 2012 ኣብ ማልን ከባቢኣን ተዋፊሩ ዘሎ ግዳማዊ ሓይሊ ክወጽእ እዩ ክጽውዕ ጸኒሑ። ኣብ ማሊ ልዕሊ 5000 ወተሃደራት ኣዋፊራ ዘላ ፈረንሳ፣ ብጠለብ መንግስቲ ማሊ ሰራዊታ ካብ ዝመጽእ ወቕቲ ክራማት ክትስሕቦ ምዃና ክትሕብር ጸኒሓ እያ። እቲ ግዳማዊ ሰራዊት ኣብ ምቅላል ሽበራ ተጻወቶ እወታዊ ተራ ከም ዘየለዮም ምስ ኩነታት ዞባ ምዕራብ ኣፍሪቃ ቅርበት ዘለዎም ወገናት ዝጠቕሱ። ኣብ ስጳኛ ብልዑል መጠን ንሂሩን ዘሎ ዋጋ መሰረታውያን ሃለኽቲ ነገራት፣ ጸዓት፣ ኤሌክትሪሲቲ፣ ነዳድን ብምቅዋም ዝካየድ ሰላማዊ ሰልፍታት እናሓየለ ምምጽኡ ተሓቢሩ። ትማሊ 23 መጋቢት ሰለስተ ካብ ዓበይቲ ማሕበራት መጓዓዝያ እታ ሃገር ኣብ ዝወደብዎ ሰላማዊ ሰልፊ ዝተሳተፉ መራሕቲ ዓበይቲ ናይ ጽዕነት መካይንን ታክስን ዝርከብዎም ሰራሕተኛታት ኣብ ጎደናታት ከተማ ማድሪድ ብምውጻእ መንግስቲ ናህሪ ዋጋታት ንምግታእ ስጉምቲ ክወስድ ጸዊዖም። መንግስቲ ስጳኛ በቲ ናህሪ ዋጋታት ብኣሉታ ንዝተጸልዉ ዝውዕል ናይ 500 ሚልዮን ዩሮ ድጎማ ክገብር ምዃኑ እኳ ብ21 መጋቢት እንተሓበረ፣ ሰልፈኛታት ግን እቲ መጠን ገንዘብ ኣዝዩ ትሑትን ንዘሎ ሽግር ዘይፈትሕን ከም ዝኾነ እዮም ዝገልጹ ዘለዉ። ብዘይካዚ፣ ሓያሎ ዓበይቲ ኩባንያታት ስጳኛ ብሰንኪ ሕጽረት ዝጥቀምሉ ጥረ ነገራትን ኣገልግሎት መጓዓዝያን ስርሐን ከቋርጻ ተገዲደን ከም ዘለዋ እዩ ዝግለጽ ዘሎ። ሓንቲ ካብተን ኩባንያታት ቀንዲ ኣፍራዪ ፓስታን ፊኖን ስጳኛ ዝኾነ ጎሎ ብምዃን፣ ኣብ ቀረብቲ ሃለኽቲ ነገራት ሕጽረት ከየጋጥም ስግኣት ተፈጢሩ ኣሎ። መንግስቲ ስጳኛ ቀረብ መሰረታውያን ሃለኽቲ ነገራት ከም ዘውሕስ ብምግላጽ፣ ዜጋታት ዘድልዮን ንምሓዝ ብዝገብሮ ሽብድብድን ነቲ ዘሎ ናህሪ ዋጋታት መሊሶም ከየንህርዎ እዩ ዘጠንቅቕ ዘሎ። እዚ ኣብ ስጳኛ ተኸሲቱ ዘሎ ናህሪ ዋጋታት ምስ ኲናት ዩክሬን ተኣሳሲሩ ዝተወስደ እገዳታት ዝጠንቁ ልዑል መጠን ዝቕባበ ዝፈጠሮ ምዃኑ እዩ ዝግለጽ። ናይ ሰዓት ዜናዊ መሰናዶና ንምዝዛም ቀንዲ ርእሰ ዜና ክንደግም። ኤርትራውያን ተቐማጦ ጀርመን ሰፊሕ ህዝባዊ ሰሚናር ኣካይዶም። ጨንፈር መንእሰያት ሰራሕተኛታት ንኡስ ዞባ ባረንቱ ሻድሻይ ጉባኤ ኣቃኒዑ። ሕብረተሰብ ኣብ ከባቢኡ ንዝርከባ ግዳያት ፌስቱላ ንኽሕከማ ከተባብዐን መዘኻኸሪ ቀሪቡ። ሩስያ መሸጣ ባህርያዊ ጋዝ ንተጻባእቲ እትብለን ሃገራት ብባጤራኣ ማለት ሩብል ክተካይድ ወሲና። ብላክ ቦክስ ናይታ ብ21 መጋቢት ዝተሓምሸሸት ቦይንግ 737 ተረኺቡ። ኣብ እስጳኛ ናህሪ ዋጋታት ዝቃወም ሰላማዊ ሰልፍታት እናሓየለ ምምጽኡ ተቓሊሑ። ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ መዓልቲ።